ሰላምታና ተቐበሉ ክቡራትን ክቡራንን ተኸታተልቲ መደብ ኖሪት፣ ከመይ ትቕንዩ? ሰዓትና ኣኺሉ። ንሎሚ ድማ ዕድምቲ ጋሻና ኣካያዲት ስራሕ ንኡስ ዞባ ጉዳይፍ ገዲም ተጋዳሊት ሳራ ተስፋሚካኤል ጓል ኮሎኔል እያ ክትከውን። ሃገር ትጠልቦ ኩሉ ልዑልን ልዕለ ንቡርን ምረሻ መሪሸን ኣብቲ ውሑድ፣ ኣዝዩ ውሑድ ጥራይ ዝመዳርግቱ ታሪኽ ደቂ ኣንስትዮ ኤርትራ ንድሕሪት ተመሊስና እንተርኢና፣ ብቆራጽነት፣ ተባላሓትነት፣ ጅግንነት ዝተዓብለለ መዛግብ ታሪኽ ኢና ንግንጽል። ኣብዚ ደረት ኣልቦ ሱታፌአን ኤርትራ ክውንቲ ንኽትከውን ንዝተሓልፈ መሪርን ጽንኩርን ኩነት ዓቢ ተራ ከም ዝነበረን ዝያዳ ኣጉሊሑ ዘርእየካ መስትያት ግና ካልእ ዘይኮነስ ንሰን ባዕለን ኣብ ገጸን እዩ ዘሎ። እቲ ዝሓለፈን ዘሎን ቃልስን ናይ ስራሕ መንፈስን እዘን ሓርበኛታት መዳርግቲ ኣልቦ እዩ እሞ፣ ንሎሚ ገድላዊ ህይወት ገዲም ተጋዳሊት ሳራ ተስፋሚካኤል ጓል ኮሎኔል ኣብነት ብምውሳድ ኢና ነቲ ታሪኽ ክንፍትሾ ክንፍትን። ፈለማ ግን ዕድምቲ ጋሻና ገዲም ተጋዳሊት ሳራ ተስፋሚካኤል ጓል ኮሎኔል፣ ዕድሜና ኣኽቢርኪ ንዘዳለናዮ ቃለ መሕትት ፍቓደኛ ብምዃንኪ ብሽመይን ብሽም ተኸታተልቲ ናይዚ መደብን ብሽም ብጾተይን ከየመስገንኩ ክሓልፍ ኣይደልን። የቐንየልና። ብቐጥታ ናብ ዕላልና ክንኣቱ፣ ፈለማ ምስ ነብስኺ ተላልይና፣ መዓስ ዓመተ ምህረት ተወሊድኪ፣ ኣበይ ቦታ፣ ኣተዓባብያኺ ከመይ ይመስል ነበረ? መጀመርያ ነዚ ዕድል እዚ ምርካበይ ብሽም ኩሎም ብጾተይን ንዓይ ዝመስላ ብጾት ማለት እዩ፣ ብሽምኩም እየ ከመስግነኩም ይደሊ። ሽመይ ተጋዳሊት ሳራ ተስፋሚካኤል ይበሃል። መጸውዒ ጓል ኮሎኔል። ዘለኹ ስራሕ ኣካያዲ ስራሕ ንኡስ ዞባ ጎዳይፍ እየ። ምናልባሽ ኣሰላልፋይን ድሕረ ባይታይን ኣብ 1978 ኣብ ግዜ ምዝላቕ ካብ ደቀምሓረ ንመሳርዕ ሰውራ ተሰሊፈ ማለት እዩ። ኣብ ቢላቓት ድሕሪ ምዕላም ከኣ ከም ኩለን ብጾተይ ናብቲ ምዱብ ኣሃዱ ናይ ህዝባዊ ግንባር ተሓዊሰ ማለት እዩ። ኦኬ፣ ቅድሚ ናብዚ ክትብልዮ ዝጸናሕኪ ምስጋርና፣ መዓስ ዓመተ ምህረት ኢኺ ተወሊድኪ? ኣበይ ቦታ? ተወለድኩሉ 1964 ኣብ ከተማ ሰንዓፈ ተወሊደ። ደረጃ ኣዚለ ወይ ከዓ ቀዳማይ ክፍሊ ኣብ ዓዲ ቀይሕ ተማሂረ። ካልኣይ ክፍሊ ኣብ መንደፈራ ተማሂረ፣ ኣብ ቲቦ ዝበሃል ቤት ትምህርቲ ማለት እዩ። ብድሕሪኡ ካብ ሳልሳይ ክፍሊ ክሳዕ ሻምናይ ክፍሊ ከዓ ኣብ ከተማ ደቀምሓረ ተማሂረ ማለት እዩ። ኣብ 77 ህዝባዊ ግንባር ንደቀምሓረ ሓራ ምስ ኣውፅአት ማለት እዩ፣ ምስቲ ቁሩብ ብቁሩብ ከተማታት ሓራ ናይ ምውፃእ መደባት ናይቲ ግንባር ዝነበረ፣ ምስቲ ህቡብ ዝነበረ ኩነታት ናይቲ ግንባር ማለት እዩ፣ ኣብ ደቀምሓረ ምስቶም ሽዑ ዝነበሩ መንእሰያት ነቲ ሰውራ ክላለ ክኢለ። ምስ ተላለናዮ ከዓ ንሓደ ዓመት ዝኣክል ኣብኡ ምስ ናብራ ናይ ተጋደልቲ ማለት እዩ፣ ኣብ ምግብና ድዩ ኣብቲ ሽዑ ዝካየድ ነበረ ናይ ሓፋሽ ውድባት ንጥፈታት ኣብኡ ኸድና ንሳተፍ ነርና። ግዜኡ ኣኺሉ ምዝላቕ ምስ መጸ ከዓ ከም ኩሎም መንእሰያት ናይቲ ከተማ ኣነን ምዕባይ ሓፍተይን ኣብ ግዜ ምዝላቕ ንሰውራ ተሰሊፍና ማለት እዩ። ሕራይ፣ ገሊኡ እኳ ትንክፍ ኣቢልክዮ ነይርኪ። ሓፈሻዊ ኣወጻጽኣኺ ንሜዳ ከመይ ነይሩ? መዓስ እዩ ነይሩ? እስከ እቲ ኩነታት ኣብርህ ክተብልለይ። ኩነታት ከመይ ነይሩ መሲልኪ? ኣብቲ ኣነ ቅድሚ 77 ዋላ ሓንቲ ኣፋፍኖት ናይ ገድሊ እውን ይፈልጥ ኣይነበርኩን። ዕድመይ እውን ንዑ ዝበቅዕ ኣይነበረን። ምክንያቱ ተምሃሪት ሻምናይ ክፍሊ ገና ጓል 14፣ 15 ዓመት እየ ነይረ። ብባህሪኡ ከዓኒ ኣተዓባብያና ደቂ ወታደራት ስለ ዝነበርና ከዓኒ ብዛዕባ ናይቲ ዝነበረ ስርዓት እምበር ብዛዕባ ሰውራ ብዙሕ ኣፍልጦ ኣይነበረንን። 77 ተጋደልቲ እንዳመፁ ቁሩብ ብቁሩብ ከተማታት ሓራ እንዳውፅኡ ደቀምሓረ ምስ መፁ ግን ሙሉእ ብሙሉእ ኣቓልቦናን ኣድህቦናን ልብናን ምስ ገድሊ ኸይዱ ማለት እዩ። በዚ ሽዑ ዝነበረ ስምዒት ኣብቲ ምዝላቕ ማለት እዩ። ብጉርሁ ስርናይ ጸላኢ ይመጽእ ኣሎ እሞ ምዝላቕ ተፈጢሩ ምስ ተባህለ ኩልና እቶም መንእሰያት ኣብ ደቀምሓረ ዝነበርና ኣዴታት ከይተረፋ፣ ሰለስተ ኣርባዕተ ካብ ሓደ ገዛ እውን ከይተረፈ ብሙሉእና ንሰውራ ኢና ተሰሊፍና። ኣብቲ ግዜ እቲ ዋሕዚ ናይ ደቂ ኣንስትዮ ነይሩ። እቲ ዝበዝሐ ዋሕዚ ናይ ደቂ ኣንስትዮ ንሰውራ ከዓኒ ኣብ ግዜ ምዝላቕ እዩ። ብኡ መጠን ከዓኒ ናብ ክፍሊ ታዕሊም ቢላቓት ምስ ኣተና ካምቦድያ ዝበሃል ስም ዝተዋህበና ብብዝሕና እዩ ነይሩ ማለት እዩ። ኣነ ከዓ ምስ ኮርስ ናይ ካምቦድያ እየ ተዓሊመ ማለት እዩ። እሺ። ሳሕል ምስ ወረድክን ኣብ እዋን ምዝላቕ ንኣሽቱ ኢኽን ነርክን፣ ካብ ገዛ ወፂኽን ኣይትፈልጣን ኢኽን። እስከ ከመይ ነይሩ እቲ ሃዋህው? ከመይ ተቐቢልክንኦ? ኣብዚ ኸ ፍሉይ ሃገራዊ ስምዒት ዘሕድረልክን ነገራት ነይሩ ዶ? እወ ነይሩ። ነይሩ ክብል ከለኹ፣ ኣብቲ ግዜ እቲ ሙሉእ ብሙሉእ ኩነታት ናይቲ ግንባር ፈሊጥና፣ ኩነታት ገድሊ ፈሊጥና፣ ዕላምኡ ፈሊጥና። ምክንያቱ ኣብቲ ሓደ ዓመት ሓራ ከተማ እኹል ፖለቲካዊ ትምህርትን ጎስጓስን ስለ ዝነበረ፣ ንምንታይ እዩ ህዝባዊ ግንባር ንሜዳ ወፂኡ? እንታይ እዩ ዝገብር ዘሎ? ተጋዳላይ እንታይ ይገብር? ዕላምኡ እንታይ እዩ? ኩሉ በቲ ኣብኡ ዝነበረ ግንባር ተማሂርና ኢና። ድሕሪ እዚ ትምህርቲ እዚ ኣብ ምስላፍ ምስ በፃሕና እውን ዋላ ሓንቲ ዝኾነ ይኹን ነገር ኣይነበረናን። ጥራሕ ንሕና ተጋዲልና ከም ተጋደልቲ ሓርነት ንምምፃእ፣ ነቲ ሰውራ ንምድንፋዕ የዝልቕ ስለ ዝነበረ ከዓኒ፣ የዝልቕ ኣሎ ኢሉ ዝሃድም መንእሰይ ኣይነበረን። የዝልቕ ኣሎ ንሰውራና ክነደንፍዕ ኢና። ተመሊስና ከዓ ዓወታት ከነምፅእ ኢና በቲ ዝነበረ ትምህርቲ። ብኣ ከዓ ተሰሊፍና ዋላ ሓንቲ ዝኾነ ይኹን ካልእ ተርእዮታት፣ ዕላማና ንናፅነት ጥራሕ እዩ ነይሩ። ንናፅነት ስለ ዝነበረ ከዓኒ ሓደ ውፃእ፣ ክልተ ውፃእ፣ ሰለስተ ውፃእ ብዘየገድስ ምስቲ ዝነበረ ዋሕዚ ልዑል ኣበርክቶ ነይሩ። ንሕና እውን ፅቡቕ ፍስሃ ይስምዓና ነይሩ። ምክንያቱ ምግዳልናስ ዓብዪ ደስታ ይስምዓና ነይሩ። ካብ ምውፃእክን ድሕሪ ክንደይ ኢኽን ግቡእ ተዓሊም ወሲድክን? ኣበይ ኢኽን ወሲድክን? ሓፈሻዊ ኩነታት ናይቲ ታዕሊም ከመይ ነይሩ? ምዝላቕ ስለ ዝነበረ መጀመርያ ካብ ደቀ ምሓረ ኣብ እምባትካላ ሓደ ሰሙን ጌርና። ካብኡ ብሰሎሙና እውን ዳርጋ ንሓደ ወርሒ ዝኸውን ፀኒሕና። ካብ ሰሎሙና ንቢሌቓት ከድና። ኣብ ቢሌቓት እኹል ታዕሊም ወሲድና ማለት እዩ። ብድሕሪኡ ግን በብደረጅኡ ማለት እዩ። ቀዳማይ ዝውዛዕ ነይሩ፣ ካልኣይ ዝውዛዕ ነይሩ፣ ሳልሳይ በብደረጅኡ ንውዛዕ ስለ ዝነበርና፣ እተን ቀዳሞት ዝተዓለማ ምሳናስ ገሊአንስ ኣብቲ ዝነበረ ናይ ምዝላቕ ኩናት ተሳቲፈን ከማን እየን። ንሕና ግን ቁሩብ ምስቲ ብኣመዳድባና ንቤት ትምህርቲ ሰውራ ስለ ዝተመደብኩ፣ ብፍላይ ኣነ ንቤት ትምህርቲ ሰውራ ስለ ዝመደብኩ ን0 እየ ተመዲበ። ካብ 0 ከዓ እቲ ቤት ትምህርቲ ሰውራ ካብ 0 ንሓወልዕ ገዙ የዝልቕ ስለ ዝነበረ ምስኡ ዝሊቕና። ካብ ሓወልዕ ከዓ እቲኦም ዝነበሩ ፊተውራሪ ናይ ቤት ትምህርቲ ሰውራ ንታዕሊም ክኸዱ ስለ ዝተመደበ፣ ንሕና ከዓ ተዓሊምና፣ ኦልሬዲ ተዓሊምና ስለ ዝኣተና፣ ኣብኡ ከለና ናብ ኣሃዱታት ተመዲብና። ኣብ 79 ኣነ ናብ ብርጌድ 76 ቀዳማይ ቦጦሎኒ ሳልሳይ ሓይሊ ተመዲበ ማለት እዩ። ቅድሚ ኣብ ብርጌድ 76 ምምዳብኪ ኣበየናይ ኣሃዱ ክትምደቢ ኢኺ ብህጊ ነይርኪ? ኣብ ተዋጋኢ ሰራዊት፣ ብሓፈሻ ኣብ ተዋጋኢ ሰራዊት። እቲ ኣብቲ ግዜ እቲ ኣብ ደጀን ክትምደብ ዝደሊ ሰብ ኣይነበረን። ምክንያቱ ድሌት ናይ ምውጋእን ምስ ኣምሓራ ፊት ንፊት ተጋጢምካ ሓደ ጅግንነት ክትሰርሕ ናይ ኩሉ ተጋዳላይ ድሌት ስለ ዝነበረ፣ ኣነ እውን ከም ሰበይ ኣብ ተዋጋኢ ሰራዊት ወይ ከዓ ኣብ ሓይልታት ክምደብ እየ ዝደሊ ነይረ። ኣጋጣሚ እውን ንቤት ትምህርቲ ሰውራ ስለ ዝተመደብና፣ ሽዑ ቁሩብ መስተን ገዲፈናና ንግንባራት ዝኸዳ ብፆትና፣ ንሕና ንድሕሪት ተመሊስና ኢልናስ ቁሩብ ሕማቕ ስምዓና ነይሩ። ምክንያቱስ ኣብዚ ኮይንና ኣይንዋጋእን ኢና፣ ኣብዚ ኣብ ቤት ትምህርቲ ዲና ክንከውን? እቲ ደረጃ ዕምቆት ናይቲ ቤት ትምህርቲ፣ ናይ ደጀን ዕምቆት ሲ ምስቲ ሽዑ ዝነበረ ውዕውዕ ስምዒት ኣይንደልዮን ኢና ነርና። እኹል ፍልጠት ናቱን ጥቕሙን ጠፊእና ደይኮነስ ድልየት ናይ ምውጋእ ስለ ዝነበረና ጥራሕ። ኣብ ድሕሪ መስመር ከም ደባይ ተዋጋኢ ኣጋር ከቢድ ብረት ኣብ ዝተመደብክሉ ዝተሰማዓክን እቲ ዕዮኸ እንታይ እንታይ እዩ ዘጠቓልል ሓፈሻዊ ኩነታቱ? ኣጋጣሚ ንሕና ኣብ ግዜ ራብዓይ ወራር ኢና ተመዲብና። ራብዓይ ወራር ብወድጋን ውግእ እንዳተኻየደ ከሎ ኣጋጣሚ ሓይሊ ናህና ግን ናብ በዓል ርእሲ ዓዲ ዓናጉለ ገለመታት ድቃሳቐስ ስለ ዝነበረት ኣብቲ ሰሜናዊ ባሕሪ ንሕና ናብኡ ኢና ተመዲብና። ካብ ፋሕ ንዓናጉለ ኸድና ኣብ በዓል መዓልዲ ነርና ማለት እዩ። ሽዑ እቲ ኣጋር ሰራዊት ቃፍላይ ናይ ምድምሳስ፣ ኬድካ ድብያታት ናይ ምክያድ ዕማማት እዩ ከካይድ ጸኒሕና። ንሕና እውን ኣብኡ ምስ ተጸንበርና፣ እቲ ሒዝዎ ዝነበረ ኣጽዋር ተንቀሳቓሲ ከም በዓል ብራውን ዶሽካ ገለ ስለ ዝነበረ ኣርቢጂ፣ ኣብቲ መሳርዕ ተሰሊፍና ምስኦም ክንከይድ ጀሚርና ማለት እዩ። እቲ ኣጋር ከቢድ ብረት ንድብያ፣ ንቃፍላይ፣ ንገለገለ ስርሒታት ይዋፈር ስለ ዝነበረ፣ ኣብኡ ንንውሕ ዝበለ ግዜ ኣይጸናሕናን። ኣጋጣሚ ጸላኢ ሓምሻይ ወራር ኣበጊሱ፣ ንግንባር ናቕፋ ገጹ ይዳሎ ስለ ዝነበረ፣ ንሕና ቀጥታ ንቤት ሕመድ መጺና ማለት እዩ። ካብ ሰሜናዊ ባሕሪ ንቤት ሕመድ መጺና፣ ንሓምሻይ ወራር ክንዳሎ ክኢልና ማለት እዩ። እታ ፈለማ ዝተሳተፍክላ ውግእ ኣበይ እያ ነይራ? ከመይ ነይራ እስከ ክተዕልልኒ? መጀመርያ እኳ ካብ ኣስመራ ንኸረን ኣብ ዝካየድ ዝነበረ፣ ዝኸይድ ዝነበረ ቃፍላይ ኣብ ኢራዋራ ዝበሃል ቦታ ሓይልና ክትዋጋእ ከላ ንመጀመርያ ግዜ፣ ጥይት ተኩስካስ ንጸላኢ ትሃርመሉ ኣብኡ እየ ርእየ፣ ኣብኡ እየ ተሳቲፈ ማለት እዩ። ማዕዶ ብማዕዶ ስለ ዝነበረ ግን ብዙሕ ከምቲ ፊት ንፊት ምስ ጸላኢ ተጋጢምካ ትዋግኦ ኣይረኣኹን ሽዑ። ንመጀመርያ ግዜ ፊት ንፊት ኲናት ዝረኣኹሉ ግን ሓምሻይ ወራር ኣብ ፈርኔሎ እዩ ነይሩ ማለት እዩ። ቅድሚ ናብኡ ምምጻና ግን፣ ዓንተወይ እኳ ትንክፍ ኣቢልክያ ነይርኪ። ኣብ ምድላዋት ሓምሻይ ወራር ከመይ ነይሩ? ኣብዚ ዝነበረኪ ኣበርክቶ፣ ካብ ግዜ ናብ ግዜኸ፣ ካብቶም ኣብኡ ዝጸንሑኺ፣ ቅድሜኺ ዝጸንሑ ብጾትኪ ትቐስምዮ ዝነበረኪ ተመክሮኸ ከመይ ይመስል ነይሩ? እወ፣ እቲ ናህና ኣሃዱ ማለት እዩ፣ ኣሃዱ ኣጋር ከቢድ ብረት ኣብቲ እዋንቲ ብዱልዱላት ተጋደልቲ፣ ብብርክት ዝበሉ፣ ብፍልጠት ዝበሰሉ፣ ብጉልበት እውን ዝሓየሉ፣ ነቲ ኣጽዋር ክስከሙ ብዝኽእሉ፣ ቁሩብ እውን ብትምህርቲ ደሓን ዝኾኑ ብጾት ስለ ዝጸንሑና፣ ንሕና ዕድለኛታት ኢና ኢና ንብል። ኣነ ሓንቲ ካብተን ዕድለኛታት እየ። ምናልባሽ እቲ ኣሃዱ ንዓና ብጽቡቕ ተቐቢሉና፣ ክምህረና እውን ክኢሉ። እቲ ትምህርቲ እንታይ እዩ? ኣነ ካብ ዝስለፍ ክሳዕ እዛ ናጽነት ትመጽእ ማለት እዩ፣ ኣሃዱ ከቢድ ብረት ካብ ትምህርቲ ኣቋሪጹ ኣይፈልጥን እዩ። ካብ ትምህርቲ ኣቋሪጹ ስለ ዘይፈልጥ፣ ኣብ ንእሽተይ ኮፍ ዝበልካያ ግዜ፣ እታ ሒዝካያ ዘለኻ ብረትን ፖለቲካን ኢኻ ትመሃር። ምስኡ ዝኾነ ይኹን ኣካላዊ ምንቅስቓስ ተለውን ትገብር ኢኻ። እሱ ስለ ዝኾነ፣ ተኣሃዱ ነቲ ሒዝናዮ ዝነበርና ኣጽዋር በብቑሩብ በብቑሩብ ከፍልጠና ክኢሉ እዩ። እሱ እዩ እቲ ዝዓበየ ዕድል ናህና። ብኡ መጠን ከኣ መጀመርያ፣ ኣርቢጂ ይኹን ዋላ ዶሽካ ይኹን ገለ ይኹን ኩለን የርእዩኻ እዮም። ናይ ምትኳሱ ዓቕሚ ምናልባሽ ክህልወካ ኣይክእልን እዩ ኣብቲ መጀመርያ፣ ግን ትመሃሮ ኢኻ። እሱ ዕድል ስለ ዝረኸብና ከኣ ቁሩብ ብቁሩብ ነቲ ምድላዋት ናይ ሓምሻይ ወራር ርኢናዮ። ምናልባሽ ብረት ሒዝና ግን ከምቲ ኦም ከቢድ ብረት ወይ ዶሽካ ወይ ሞርታር ሒዞም ዝዋግኡ ዝነበሩ ግን ኣይተሳተፍክዎን ማለት እዩ። ኣነ ከም ሰብ ኣብ ሓምሻይ ወራር ኮለይ እየ ነይረ። ኣብ ሓምሻይ ወራር ኮለይ እየ ነይረ። ኮለይ ኮይነ እየ ከዓ ተሳቲፈ ማለት እዩ። ንክትመሃሮ ብዙሕ ግዜ ዶ ወስድ እዚ ክትጠቕስዮ ዝጸናሕኪ ኣጽዋር? ክትመሃሮ ብዙሕ ግዜ ዝወስድ ኣይኮነን። ኣነ ብወገነይ፣ እቲ ትምህርቲ ከም ኩሉ ሰብ ክትመሃሮ ትኽእል ኢኻ። ደረጃ ትምህርቲ እውን ይሓትት ትኸውን። ምናልባሽ ብዙሕ ዲግርን ካልእን ዝደሊ ኣይኮነን። መባእታዊ ትምህርቲ ተልዩካ ግን ተመክሮ ደኣ እምበረ ትምህርቲ ኣይኮነን ዝሰርሕ። ስለዚስ ብዙሕ ዘጸግም ኣይነበረን። ሕራይ፣ ኣብ ናይ ሓምሻይ ወራር ኣብ ናይ ፋርኔሎ ዝነበረ ኩነታት ኣብዚ ብፍሉይ ትዝክርዮ ኣሎ ዶ? ኣሎ። ኣነ ንመጀመርያ ግዜ ናይ ደቂ መስርዐይ መስዋእቲ ዝረኣኹሉ፣ ስጋ ብስጋ ናይ ጸላኢ ይኹን ናህና ይኹን፣ ሬሳታት ተቐናጢቡ ዝረኣኹሉ ናይ መጀመርያ ኲናት ስለ ዝኾነ ኣይርስዖን እየ። ገለ ገለ ካብቶም ንዓይ ዝምህሩንን ዋላ ኣብቲ ግዜ እቲ ከም ደቂ መስርዐይ ኮይኖም ዝሕብሕቡንን ዝነበሩ ገለ ገለ ስዋኣት ስለ ዝረኣኹ ብጣዕሚ ይስምዓኒ፣ ኣይርስዖን እየ ከዓ። ዋላ እቲ ኣወዳድቕኡ ዋላ እቲ ቦትኡን ክሳዕ ሕጂ ይርስዖን እየ። ሕራይ፣ ዕላልና ክንምለሶ ኢና። ክቡራት ተኸታተልትና፣ ንሓጺር ዕረፍቲ ናብ ስቱድዮ ክመልሰኩም እየ። ምክትታልኩም ኣይፈለየና። ብጣዕሚ ጽብቕቲ ደርፊ እያ። ብግጥማ፣ ብዜማኣ ዝነኣድ ምቅናባር ስእሊ ማለት ኤዲቲንግ ዘለዋ እውን እያ። ብኤልሳ ኪዳነ መተርከሻ ዝተደርፈት እያ። ንኹሉ ንጥፈታት ደቂ ኣንስትዮ ዝገልጽ ደርፍታት ዝሓዘለት እውን እያ። ኣብ መንጎ መደብና ክንምለሳ ክንፍትን ኢና። ክቡራት ተኸታተልትና፣ ኣብዚ ኣልዒልናዮ ዘለና ዕላል ንገዲም ተጋዳሊት ሳራ ተስፋሚካኤል ጓል ኮሎኔል ዘለኩም ሕቶ ርእይቶ በቲ ልሙድ ቁጽሪ ቴሌፎናትና 122454 ወይ ድማ 122474 ክትሳተፉ ከም ትኽእሉ ክሕብረኩም ይፈቱ። ሕራይ፣ ገዲም ተጋዳሊት ሳራ፣ ኣብ ህዝባዊ ግንባር እዚ ሳጓ ልሙድ እዩ። እዛ ናትኪ ጓል ኮሎኔል ትብል ሳጓ ካብ ምንታይ ኣለጊባትኪ? ካብ ምንታይ ዝተበገሰት እያ? ኣራይ፣ ምናልባሽ እታ ጓል ኮሎኔል ኣቦይ ናይ ኮሎኔል ማዕርግ ስለ ዝነበሮ፣ ብኣያ እታ ጓል ኮሎኔል ለጊባህኒ ማለት እዩ። ስለዚ ካልእ ሳጓ እውን ከተልግበለይ ኣይደለየትን ማለት እዩ። ኣንቲ ወይ ኣብ ናይ ሓምሻይ ወራር፣ ኣብ ኲናት ፋርኔሎ ዝነበረኪ ተዘክሮታት ብምልዓል ኢና ኣቋሪጽናዮ ነርና። ብድሕሪ እዚ፣ ተዛማዲ ሰላም ኣብ ዝነበረሉ ትምህርቲ ናይ ሞርታር 71 ስጋብ 72 ሚሊ ሜተር ወሲድኪ ነርኪ። ኣብቲ ትምህርቲ፣ እቲ ትምህርቲ ከመይ ነይሩ? ክንደይ ግዜ እዩ ወሲዱ? ኣብ ትርፊ ግዜ ኣብ ዝርከበሉ፣ ማለት ተዛማዲ ሰላም ኣብ ዝህልወሉ ናይ ትምህርቲ ምምሃር ባህግኺ ከመይ ነይሩ? ጽቡቕ። ድሕሪ ሓምሻይ ወራር ኣብ ቤት ሕመድ ኣብ ዝነበርናሉ እዋን ማለት እዩ፣ ተዛማዲ ሰላም ነይሩ። ምድላዋት ንጸረ መጥቃዕቲ ወይ ከዓ ንተበግሶ ናይ 79 እዩ ነይሩ። ኣብቲ እዋንቲ ኩሉ ተኣሃዱ ኣብ ናይ ትምህርቲ መደባት ተጸሚዱ፣ ድፋዓት ናይ ምድልዳል መደባት ተጸሚዱ ስለ ዝነበረ፣ ምስቶም ኣብ ሽዑ ዝመሃሩ ዝነበሩ ደቂ ተባዕትዮ፣ ኣነ እውን ነቲ ዝነበረ ብረትና፣ ሞርታር 82 ሚሊ ሜተር፣ 81 ሚሊ ሜተር ምስኦም ክመሃር ድሌት ነይሩኒ። ተኣሃዱ እውን ንኹሉ ብማዕረ ይምህር ስለ ዝነበረ ተማሂረ ማለት እዩ። ምናልባሽ ኩሉ ዝተማህረ እውን ዘይኮነ፣ ካብተን ዝነበራ ደቂ ኣንስትዮ ምስ ተማሃርና መድፋዓጂ፣ ተሓጋጋዚት መድፋዓጂ ተመዲበ ክሰርሕ ተኣሃዱ እውን ስለ ዘተባብዓኒ እቲ ትምህርቲ ቀጺለዮ። ኣብ 79 ተበግሶ ከዓ ነቲ ሞርታር ከም ተሓጋጋዚት መድፋዓጂ ኮይነ ክሰርሕ ከዓ ጀሚረ ማለት እዩ። ክንደይ ግዜ ዝወስድ ትምህርቲ እዩ ነይሩ? ሓጺር፣ ናይ ኣዋርሕ ናይ ሰሙናት እውን ክወስድ ይኽእል እዩ። ብዙሕ ግዜ ዝወስድ ኣይኮነን። ካብዚ ትምህርቲ እዚ ዝቐሰምክዮ ተመክራዊ ከመይ ነይሩ? እታ ናይ መጀመርያ ተመክሮይ ንዓይ እውን ንዳሕራይ መተባብዒት ዝኾነትኒ፣ ሓደ እቲ ዕላማ ናይቲ ውድብ እዩ። ናይ ደቂ ኣንስትዮ ማዕርነት ብስራሕ ተኻፋልነት ዝብል ትምህርቲ ካብ መጀመርያ ገና ከይተሰለፍና ኣብቲ ገዛና ከለና ይምህረና ስለ ዝነበረ፣ እተን ሽዑ ተጋዲለን ዝመጻ ብጾትና እውን ንርኢ ስለ ዝነበርና፣ ኩሉ ግዜ ማዕርነት ደቂ ኣንስትዮ ብስራሕ ተኻፋልነት ክሳዕ ዝኾነ፣ ዓቕምኻ ብዘፍቀዶ ማዕረ ደቂ ተባዕትዮ ክትሰርሕ ትኽእል ኢኻ ዝብል እምነት ከሕድር ክኢለ ማለት እዩ። ካብኡ ንንየው ዝኾነ ይኹን ወዲ ተባዕታይ ዝገበሮ ክትገብር፣ ብባህሪኡ ሲ ከም ሓቂ ክንሪኦ ከለናስ ሕማቕ ወዲ ተባዕታይ ኣሎ፣ ንፉዕ ወዲ ተባዕታይ ኣሎ። ሕማቕ ጓል ኣንስተይቲ ኣላ፣ ንፍዕቲ ጓል ኣንስተይቲ ኣላ። ስለዚ፣ እቲ መንፍዓት ንኹሉ ማዕረ ካብ ኮነ፣ እቲ ትምህርቲ ከዓ ንኹሉ ማዕረ ይወሃብ ካብ ሃለወስ፣ ዝኾነ ይኹን ስራሕስ ምስቶም ብጾትና ደቂ ተባዕትዮ ሓቢርና ክንሰርሖ ንኽእል ኢና ዝብል እምነት ከሕድረለይ ጀሚሩ። ዘይከኣል ነገር የለን ክብልሲ ክኢለ ማለት እዩ። ብጣዕሚ ከዓ ከምዚ ዓብዪ ስልጣን ዝተዋህበኒ ኮይኑ እዩ ተሰሚዕኒ። ሽዑ ተሓጋጋዚት መድፋዓጂ ናይ ሞርታር ኮይነ ምስ ተመደብኩስ ብጣዕሚ ደስ ኢሉኒ፣ ኣተባቢዕኒ ከዓ። ኣብ 79 ተበግሶ ናቕፋ ጸረ መጥቃዕቲ፣ ከም መድፋዓጂ ሞርታር ኮንኪ ተሳቲፍኪ። ዝነበረኪ ብቕዓት ከመይ ትገልጽዮ? ምስቲ ትሕቲ ዕድመ ብምንባርኪ ብምዝማድ። ዝነበረኒ ተራ እኳ ኣነ ከምዚ ነይሩ ኢለ ክገልጾ ንነብሰይ ቁሩብ የሰክፈኒ እዩ። ምኽንያቱ እቶም ኣብኡ ዝወዓሉ ጥራሕ እዮም ክገልጹኒ ዝኽእሉ። ኣነ ግን ብዓቕመይ ሰሪሐ ዓጊበ ኸኣ ይብል፣ ንዓይ ማለት እዩ። ምናልባሽ ነቲ ዝነበረ ኲናት ነቲ ብረት ሒዘ ክኣቱ ከለኹ ምስቶም ብጾተይ ጽቡቕ ኣበርክቶ ነይሩኒ፣ ዝለዓለ ሞራል ከዓ ኣሕዲሩለይ ማለት እዩ። ኣብዚ ኣብ ፈለማ ኣብ ኣጋር ከቢድ ብረት ኢኺ ነይርኪ፣ ብድሕሪኡ ካብ ናይ ሞርታር ፍልይነቱ ከመይ ምስ ተቐየርክስ ኣብኡ ዝረኸብክሉ ፍሉይነት ከመይ ይመስል? ኣብ ከቢድ ብረት ኣብ ሞርታር ክብደት ናይቲ ስራሕ? ከም ጓል ኣንስተይቲ ክሪኦ ከለኹ፣ ዶሽካን ብሬንን ተሰኪምካ ክትዋጋእን ሞርታር ክትትኩስን ሞርታር ይቐልል። ምክንያቱ እቲ ናይ ጉልበት ክስታይ ኣለዎ፣ ሰኸም ኣለዎ። ሞርታር ግን ተዘርጊሑ እዩ። ኩሉ ግዜ ግን ኣብ ኣጋር ከቢድ ብረት ይኹን ናብ ካልእ፣ ናይ ሓባር ስራሕ እዩ። ንበይንኻ ትሰርሖ ስራሕ የለን። ምስ ብጾትካ ኮንካ ስለ ትሰርሖ፣ ምስ ብጾትካ ኮንካ ስለ ትስከሞ፣ ብዙሕ ከቢድ ነገር ዝበሃል ነገር ኣይነበረን መስለኒ። ዋላ እቶም ሽዑ ዝነበሩ ደቂ ተባዕትዮ እውን ዳርጋ ክንዳና እዮም ገሊኦም። እቶም ልዕሌና ዝነበሩ ነይሮም፣ ገሊኦም ከዓ ክንዳና እዮም። ስለዚ ሲ ብዙሕ ከቢድ ነገር ኣይነበረን፣ ተሓጋጊዝካ ስለ ዝስራሕ። ቲም ወርክ እዩ ናይ ከቢድ ብረት ኩሉ ግዜ። ናይ ሞርታር ከ? ዋላ ንሱ እውን ከምኡ እዩ። ንበይንኻ ትሰርሖ ብረት የለን። ክንደይ ደቂ ኣንስትዮ ተኣኽላ ነይርክን ኣብዚ ናይ ከቢድ ብረት ወይ ኣብ ናይ ሞርታር? ብዙሕ ደቂ ኣንስትዮ ነይሩ ዶ? ኣብቲ ናህና ምናልባሽ ኣብ መስርዕ ክልተ፣ ኣብ መስርዕ ክልተ ስለ ዝነበርና፣ ኩሉ ኩሉ ኣብ ሓይሊ ዳርጋ 9 10 ንበፅሕ ኔርና ንኸውን ኢና። ምስ ምስላፍ ናይ ካምቦድያ። እዋ። ምስ ምስላፍ ናህና እቲ ቁፅሪ ደቂ ኣንስትዮ ኣብ ከቢድ ብረት ልዒሉ። ንሕና ከዓ ዳርጋ ኣብ ሓይልናስ 10 ንኸውን ኔርና ይብል እየ። ኣብ ባህሊ እውን፣ ኣባል ባህሊ ኮንክ እውን ትነጥፊ ነይርኪ ኢኺ። ኣብዚ ኸ፣ እንታይ ትብልና? ክሳብ ክንደይ ኺ ኣብኡ ዓይኺ? ተውህቦ ወይ ድሌት ኣብ ናይ ባህሊ ምንጣፍ ከ ነይርክ ዶ? ምናልባሽ ኣብ ባህሊ እኳ ቁሩብ፣ ተውህቦ እኳ የብለይን እየ ድብል። ምክንያቱስ ሕጅስ ብቕዕቲ ደራፊት ምኾንኩ ነይረ። ኣጋጣሚ ግን፣ ድሌት ነይሩ። ደሓር እቲ ምደባ እዩ በስ። ኣብ ገድልሲ ኣባል ባህሊ ተመዲብካ ኣለኻ እንተኢሎምኻ ሕራይ ኢልካ ትኸይድ። ኣባል ቁጠባ ተመዲብካ ኣለኻ እንተኢሎምኻ ሕራይ። እምቢ ዝበሃል ነገር የለን። እምቢ ዝበሃል ነገር ክሳዕ ዘይሃለወ ኣባል ባህሊ ኮይንካ ኣለኻ እንድሕር ኢሎምኻ ኣባል ባህሊ ኮይንካ ትወርድ ማለት እዩ። ኣባል ባህሊ ኮይንክ ኣለኺ ምስ በሉኒ ኣብቲ 79 ማለት እዩ፣ ናብ 80ታት ግዜኡ ወሪደ ኣባል ባህሊ ኮይነ። ዓቕመይ ብዘፍቀዶ ደርፊ ፈታቲነ ነይረ፣ ኣይኮነለይን። ናብ ድራማ፣ ናብ ከበሮ ምህራም እየ ኣትየ ማለት እዩ። ንኽንደይ ዝኣክል ከ ኣብ ባህሊ ነጢፍኪ? ክሳዕ ሻዱሻይ ወራር፣ ድሮ ሻዱሻይ ወራር ኣብ ባህሊ ነጢፈ ማለት እዩ። ዳርጋ ን2 ዓመት ኣቢሉ ኣብ ባህሊ ነጢፈ። ክነዕርፈኪ ኢና። ክቡራት ተኸታተልትና፣ ንሓፂር ዕረፍቲ ናብ ስቱድዮ ክመልሰኩም እየ። ደጊመ ምክትታልኩም ኣይፈለየና። ተመሊስናኩም ኣለና ክቡራት ተኸታተልትና። ኣብ ዘልዒልናዮ ዘለና ዕላል ዘለኩም ሕቶ ርእይቶ በቲ ልሙድ ቁፅሪ ቴሌፎናትና 12 24 54 ወይ ድማ 12 24 74 ክትሳተፉ ከም ትኽእሉ ክሕብረኩም ፈቱ። ሕራይ ጓል ኮሎኔል፣ ካብ ኣብ ባህሊ ክትነጥፊ ከለኺ ካብ ትዝክርየን ደርፊ ሓንቲ ገለ ክትብልና ምደለኹ። ኣነ እኳ እዚ ኢለ ክዝክሮ ኣይክእልን እየ። እሽቲ። ምናልባሽ ከም መስሓቅ ክትኮነኪ ግን እዋ። ሓንቲ ናይ ደርጊ መቃብር ገለ ትበሃል ነይራ። ኣጋጣሚ ግን ናብ ስቴጅ ከለኹ ስለ ዝጠፍአትንስ ዳርጋ ወጢጦም እዮም ካብ ስቴጅ ኣውፂኦም ንመስሓቅ ክትኮነኪ። ኣብ መንጎ ጠፊኣትኪ እታ ቦታ ደርፊ ጠፊኣኒ፣ ድሕሪኡ ናብ ደርፊ ተመሊሰ ኣይፈልጥን። ብኣቢልኪ ገዲፍክያ። ብተወሳኺ እውን ኣብ ስፖርታዊ ንጥፈታት ትነጥፊ ነይርኪ ኢኺ። ብዛዕባ እዚ ኸ እንታይ ትብልና? ካብ መዓስ ኣትሒዝኪ ኢኺ? ስፖርት እኳ ምናልባሽ ካብ ገዛ እየ ሒዘ ወፅየ። ብንእሽተይ ከለኹ ወዲ ወዲ እየ ነይረ። ማለት ወዲ ወዲ ክብለኪ ከለኹ ምናልባሽ እቶም ደቂ ተባዕትዮ ደኣ ክስታይ ከይትስምዖም እምበር፣ እወ። ኣብ ብሽክሌታ፣ ኣብ ስፖርት፣ ኩዕሶ እግሪ፣ ቮሊቦል ገለ እንዳነጠፍኩ እየ ድመሃር ነይረ ማለት እዩ። እወ። ካብኣ ንሳ ሒዘያ ንሜዳ ምስ ወፃኹ ከዓ ናይ ስፖርት ንጥፈታት ምስ ተጀመረ ኣብ መወዳእታ ናይ 89 ናብ 80፣ ናብ 79 ናብ 80። 79 ናብ 80 ገፁ ምስቲ ዝነበረ ናይ ኣሃዱና ምጅምማር ናይ ስፖርት፣ እወ። ናይ ኩዕሶ እግሪ፣ ቮሊቦል፣ ዝላ መሬት፣ ዝላ ኣየር ጀሚረ ማለት እዩ። ኣብ ኩሉ ከዓ ነጥፍ ነይረ። ብፍሉይ ትነጥፍሉ ዝነበርኪ ካብዚ ናይ ቮሊቦል ስፖርት ካልእ ነገራት? ኩሉ እዩ ዝኸይድ ነይሩ ብሓደ። ንግሆ ቮሊቦል ተተፃዊትካ ኣብ መንጎ ጉያ ኣሎ፣ ኣብ መንጎ ዝላ ኣሎ፣ ኣብ ኩሉ ኢኻ ትሳተፍ። ኣብ ኩሉ ከዓ ንሳተፍ ነርና ማለት እዩ። ድልየት ስለ ዝነበረ ኣሃዱኻ ክስዕር ትደሊ፣ ስምዒት ኣሎ፣ ንእስነት ኣሎ፣ ኣብ ኩሉ ኢኻ ትነጥፍ። ኣብ ኩዕሶ እግሪ ፀኒሕካ ናብ ጉያ ትኸይድ፣ ኣብ ጉያ ፀኒሕካ መሊስካ ናብ ቮሊቦል ትኸይድ። ከምኡ ነይሩ። ኣብ ኩሉ ተጋዳላይ ዝነበረ ስለ ዝኾነ ከም ኩሉ ተጋዳላይ ይሳተፍ ነይረ ማለት እዩ። ኣብዚ ብፍሉይ ትዝክርዮ እንተልዩ ንኣሃዱኹም ወይ ንናትኩም ብርጌድ ወኪልኪ ኣብ ትኸድሉ ዝነበርኪ እዋን ካብ ዘመዝገብክዮ ዓወታት? ምናልባሽ ንበይነይ እኳ ኣይኮንኩን፣ ብጋንታ እንዲና ንፃወት። እዎ። ናይ ኣሃዱና ወኪለ ይፃወት ነይረ። ድሕሪኡ እውን ንኣሃዱና ወኪለ፣ ንግንባረይ ወኪለ ከማን ኣብ ናይ ግንባር ከይደ ነይረ ማለት እዩ። ኣብ ግንባር ከዓ ንግንባረይ ወኪለ ከዓኒ ምስ ግንባራት ይጋጠም ነይረ። ስለዚ እዚ ክዝክሮ ዝኽእል ኩለን ብዙሓት ተፃወትቲ ኣለዋ። ሕጂ እውን ብሂወት ዘለዋ ብዙሓት ተጋደልቲ ኣለዋ፣ ዝሓለፋ ብፆትና እውን ኣለዋ። ናይ ሓባር ኮይኑ፣ ኣብ ስፖርታዊ ንጥፈታት ኣብ ኩሉ መዳያት ይፃወት ነይረ ብዘይካ ሓንቲ ባስኬትቦል። ኣብዚ ሕጂ እዋን ከ ተሳትፎኺ ኣብ ስፖርት ከመይ ይመስል? ኣብዚ ሕጂ ዘለኽዎ ምናልባሽ፣ ከም ኣባል ፌደሬሽናት ናይ ኩዕሶ እግሪ ኣብ ሃገራዊ ፌደሬሽን ከም ሳብ ኮሚቴ ኮይነ ዝሰርሕ ነይረ። ሕጂ እውን ኣብ ዞባ ማእከል ከም ፈፃሚት ኣካል ናይ ምክትታል ደቂ ኣንስትዮ ኣለኹ። ኣብ ዝተፈላለየ ግዜ፣ ስፖርታዊ ንጥፈታት ይከታተል እየ ማለት እዩ። ሕራይ ንድሕሪት ክመልሰኪ፣ ኩነታት ሻድሻይ ወራር ምስ ኣኸለ፣ ኣብዚ ወራር ብፍሉይ ትዝክርዮ እቲ ኩነታት ከ፣ ከመይ ነይሩ? ከም ምንታይ ኮንኪ ከ ተዋጊእኺ? ክተዕልልና ኣስፋሕ ኣቢልኪ። ኣብ እዋን ሻድሻይ ወራር እኳ ምናልባሽ ኣብ ባህሊ ነይርና፣ ኩሉ ኣባል ባህሊ ኣብ ዘዝነበሮ ኣሃዱ ከይዱ ይኽተት ምስ ተባህለ፣ ንሕና ከም ኣባላት ቦጦሎና ሓደ፣ እቶም ኣባላት ቦጦሎና ሓደ ዝነበርና ማለት እዩ፣ ናብ ቦጦሎዳና ተመሊስና ነቲ ኲናት ክንሳተፎ እዩ ተባሂሉ። ንሕና ናብ ቦጦሎንና ምስ ተመለስና ግን ቦጦሎንና ፋሕ ኣየበለና። ነቶም ኣባላት ባህሊ ሓደ ዶሽካ ሂቡ ኣብቲ እዋንቲ፣ ኣንቶኖቭ ይኹና ዋላ እተን ሚግ ይኹና ትሒተን ንዝበራ ነፈርትን ምክልኻል ተባሂሉ ኣብ ሽግለት ሓደ ዶሽካ ሒዝና ሻድሻይ ርእሰይ ማለት እዩ ነቲ ኲናት ክንሳተፎ ተባሂሉ ኣብኡ ተሳቲፍና ማለት እዩ። እቲ ቦታ ኣዝዩ ብርኽ ዝበለ እዩ ተዘይተጋጌ። እዎ፣ ሽግለት ብርኽ ዝበለ እዩ። ሩባታት ከዓ ውሽጢ ውሽጢ ስለ ዝነበሮ ኣብቲ ውሽጢ ሩባታት ከዓ ብዙሕ ደጀናት ከም ሕክምና፣ ምግብና፣ ዝተፈላለየ ኣሃዱታት ኤምዳድ ስለ ዝነበረ ምናልባሽ ትሒተን ንዝመፃ ነፈርትን ምክልኻል ተባሂሉ ተኣሃዱና ፍሉይ ዕማም ተዋሂቦ ብኣ ነይሩ ማለት እዩ። እቲ ኩነታት ኣዝዩ መሪርን ከቢድን ብምንባሩ፣ ኣብዚ ትዕልልና እኳ ጸኒሕኪ ኸ ብፍሉይ ትዝክርዮ ተልዩ? ሻድሻይ ወራር ብፍሉይ ዝክሮ ክብለሉ ዝኽእል የለን፣ ዘይዝከር ነገር ስለ ዘይብሉ። ኣኻ ጽረልኪ። ሕራይ፣ ኩነታት ሻድሻይ ወራር ኣብ ምዝዛም እውን ካብ ድፋዕ ተሳሒብኪ ምልክት ማለት ሬድዮ ኦፕሬተር ተማሂርኪ ነርኪ። እቲ ትምህርቲ ከመይ እዩ? ምናልባሽ ኣብቲ ምዝዛም ናይ ሻድሻይ ወራር ምልክት ክመሃር ንሓሽከርበብ ወሪደ ማለት እዩ። ኣብ ሕሽክብ ኣስታት ሓደ ወርሕን ፈረቓን ክልተ ወርሒ ይኸውን ምልክት ተማሂረ ከዓ ወፅየ። ማለት ኦፕሬተር ማለት እዩ፣ ሬድዮ ኦፕሬተር ተማሂረ ከዓ ወፅየ። ድሕሪኡ ካብኡ ምስ ወፃኹ እውን ኣብ ዝተፈላለየ ኣሃዱታት ከም ኦፕሬተር ኮይነ ሰርሕ ነይረ ማለት እዩ። እቲ ትምህርቲ ክንደይ ግዜ ይወስድ? ወርሕን ፈረቓን ክልተ ወርሒ። ትምህርቲ ምስ ዛዘምኪ ኣብ ምንታይ ኺ ተመዲብኪ? ንጥፈታትኪ ኣብዚ ኸ ከመይ ነይሩ? ኦፕሬተር ኮይነ እሞ ኣብ ብዙሕ ኣሃዱታት እንደ ሰሪሐ፣ ኣብ ረሻሽ ሰሪሐ፣ ኣብ መድፍዕ ሰሪሐ፣ ኣብ ዝተወሰነ እዋን እውን ኣብ ክፍልታት ሰሪሐ ነይረ። ንሓፃር ግዜ እያ፣ ንሳ እኳ ኣብ ክፍልታት ክትበሃል ኣይትከኣልን እያ፣ ቤት ፅሕፈት ብርጌድ እዩ ነይሩ። ዝነውሐ ግዜ ዝሰራሕ ኩልኩም ኦፕሬተር ግን ኣብ ረሻሽን ኣብ መድፍዕን እዩ። ኣብ ኣሃዱ ረሻሽን ኣብ ኣሃዱ መድፍዕን እዩ። ሕጂ እውን ዕረፍቲ ክንወስድ ኢና። ክቡራት ተኸታተልትና፣ ደጊመ ሕጂ እውን ናይ ሓፂር ዕረፍቲ ናብ ስቱድዮ ክመልሰኩም እየ። ምክትታልኩም ኣይፈለየና። ተመሊስናኩም ኣለና ክቡራት ተኸታተልትና። ሕራይ፣ ጓል ኮሎኔል፣ ሬድዮ ኦፕሬተር ዘጠቓልሎም ስራሓት ከመይ እዮም? ሓፈሻዊ ናይቲ ብዛዕባ እቲ ስራሕ መብርሂ ክትብኒ። ቅድሚኡ ግን ቅድሚ ምጅማርና ቴሌፎን ኣለና። ሄሎ። ሄሎ። ሄሎ፣ መደብ ኖሪት። ሄሎ፣ ሄሎ። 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 ሄሎ፣ መደብ ኖሪት። ሄሎ፣ ሄሎ። ሄሎ። ሄሎ፣ መደብ ኖሪት። ሃሎ። ሰላም፣ መደብ ኖሪት ደዊልካ ኣለኻ፣ መን ክብል? ገብረ ይበሃል፣ ገብረ ይበሃል። ሕራይ፣ ንሰምዓካ ኣለና ገብረ፣ ቀጽል። ትሰምዓኒ ኣለኺ? እወ፣ ሰምዓካ ኣለኹ። እሞ ተዘይተጋግየ ሳራ ጓል ኮሎኔል ኣላ ምሳኹም መስለኒ። ገብረ፣ ድምጽኻ ትሒቱ ኣሎ፣ ቁሩብ ተይባ ውስኽ ኣብለልና። ሃሎ። ሄሎ፣ እሰምዓካ ኣለኹ፣ ድምጽኻ ግን ትሒቱ ኣሎ። ሃሎ። ሃሎ። ቲቪ ወሊዕ፣ እታ ቴሌቪዥን እባ ቁሩብ ተይ ኣትሕት ኣብላ። ይቕሬታ፣ ተቋሪጻቶ ኣላ እታ ቴሌፎን። ናብ ዕላልና ክንምለስ ኢና። ብዛዕባ ናይ ሬድዮ ኦፕሬተር ሓፈሻዊ እቲ ስራሕ ዘጠቓልሎ። ሬድዮ ኦፕሬተር ሓፈሻዊ ስራሕ ዘጠቓልሎም፣ እዚ ኢልካ ክትገልጾም ሰፊሕ እዩ። ምናልባሽ ብሕጽር ዝበለ ግን መልእኽትታት ካብ ላዕሊ ንታሕቲ መልእኽቲ ተኣሲሮም ይወርዱ፣ ካብ ታሕቲ ንላዕሊ ከዓኒ ብኸምኡ ተኣሲሮም ይኸዱ። ሓበሬታ ምትሕልላፍ ወይ ከዓ ምስ ኩሉ ኣሃዱታት ርክብ ምፍጣር እሞ ምውህሃድ ማለት እዩ። እሱ እዩ ስርሑ። ኣብዚ ብፍሉይ ትዝክርዮ ኣሎ ዶ መልእኽቲ ኣብ ምትሕልላፍ ካብ ዘጋጥሙኹም ዝነበሩ? ኣነ እኳ ብፍሉይ ዝክሮ የለን፣ ግን ኣብ ስራሕ ኦፕሬተር ምስ ብዙሓት ኣሃዱታት ትራኸብ፣ ምስ ብዙሓት ሓለፍቲ ትሰርሕ፣ ምስ ብዙሓት ብጾት ከኣ ትሰርሕ። ስለዚ እቲ ዘድሊ፣ እቲ መልእኽቲ ከመይ ኢሉ መጺኡ፣ ከመይ ኢሉ ብዝቐልጠፈ ግዜ ናብቲ ዝድለዮ ኣካል ይበጽሕ፣ ከመይ ገይሩ ከኣ እቲ ሓበሬታ ኣብ ዕላምኡ ይወቅዕ እዩ። ስለዚ ኣብዚ ስለ ዝነበረ ምናልባሽ ከም ስራሕ ጥራሕ እየ ዝርእዮ። እወ፣ ድሕሪ ሻድሻይ ወራር ንጥፈታትኪ ከመይ ነይሩ? ምናልባሽ ድሕሪ ሻድሻይ ወራር ንዝተወሰነ ንሓደ ዓመትን ሸውዓተ ወርሕን ክልተ ዓመት ዝኸውን ኣብ 17 እየ ነይረ። ካብኡ ኣብ 85 ማለት እዩ። ንባረንቱ ኲናት ዝነበረሉ ማለት እዩ። ካብ 17 ወፅየ ናብ ባረንቱ ከይደ ማለት እዩ፣ ናብቲ ግንባር። ምናልባሽ እቲ ቤት ፅሕፈትና ኣብኡ ስለ ዝነበረ ንምምዳብ ከይደ፣ ኣብኡ ከዓ ከም ኦፕሬተር ናይ ረሻሽ ኮይነ ከዓኒ ክሰርሕ ጀሚረ ማለት እዩ። ኣብዚ ከ እንታይ ትብልና እስከ ኣስፋሕ ኣቢልኪ ክትገልጽልና? ምናልባሽ ኣስፋሕ ኣቢልና ክንገልጾስ ኲናት እንዲ ስራሕና። እወ። ኣብቲ እዋን እቲ ከዓኒ ካብ ባረንቱ ምዝላቕ እዩ ነይሩ። ካብ ባረንቱ ምዝላቕ ስለ ዝነበረ ኣብቲ ኣነ ዝኸድኩሉ እዋን እዩ ማለት እዩ። ኣብ ግዜ ምዝላቕ ስለ ዝኸድኩ ካብ ባረንቱ ዝሊቕና ገጻት እውን ይዳሎ ስለ ዝነበረ ብክልቲኡ ግንባራት፣ ብግንባር ናቕፋን ብግንባር ሰሜናዊ ምብራቕ ሳሕልን፣ ነቲ ወራር ንምዕጋት ካብ ባረንቱ ዝሊቕና ንግንባር ናቕፋ ኢና መጺና ማለት እዩ። ኣብ ግንባር ናቕፋ ኣብ ፊደል ፐ ከም ኦፕሬተር ናይ ዙ 23 ሚሊ ሜተር ኮይነ ይሰርሕ ነይረ ማለት እዩ። ነቲ ኲናት ከዓ ሽዑ ኣብኡ ተሳቲፈዮ። ብድሕሪኡ እውን ኣብ ታባ ውፍያት ከም ኦፕሬተር ቦጦሎኒ ኮይነ ከዓ ሰሪሐ ማለት እዩ። ኣብኡ እውን ኣብ ውሽጢ እቲ ኲናት እውን መሊሰ ናይ ማሕታ ኦፕሬተር ኮይነ ከዓኒ ንኤርፖርት ናቕፋ ተመሊሰ ማለት እዩ። ስለዚ ኩሉ ግዜ ኦፕሬተር ኣብ ምንቅስቓስ ስለ ዝኾነ ካብ ሓደ ብረት ናብ ሓደ ብረት፣ ሓደ እንድሕር ጎዲሉ ነቲ ሓደ ክትክእ እንዳተተኻኻእና ስለ ንሰርሕ ናይ ኦፕሬተር ነገር ሸንኮለል እዩ። ኣብዚ ተተኻኺእኻ ተተኻኺእካ ኢኻ ትሰርሕ። እወ፣ እወ። እቲ ትመሃርዮ ዝነበርኪ ትምህርቲ ይሕግዘኪ ነይሩ ዶ? እወ፣ ሕግዘኒ፣ ብሓቂ ሕግዘኒ። ስራሕ ከዓ ተመክሮ ከዓ ሕግዘካ እዩ። ሓንሳብ ተማሂርካ ምስ ኣተኻዮ እቲ ልምዲ ንርእሱስ ትምህርቲ እዩ። ትለምዶ እሞ ከምዚ ሓደ ስነ ጽሑፍ ትሽምድድዮ እሞ ትለምድዮ፣ ልክዕ ከምኡ እቲ ስራሕ ከዓ ትለምድዮ ኢኹ። ዝያዳ ተመክሮ እዩ ድምህረካ ኣብ ገድሊ። ድሕሪ ታባ ውፍያት ከ ኣበይ ነጢፍኪ ብድሕሪ እዚ? ብድሕሪኡ እቲ ኩነታት ናይ ገጻት ኣብ ምውድኡ ስለ ዝኾነ ቀጥታ ኣብ ትምህርቲ ኢና ኣቲና ማለት እዩ። ዝተወሰነ ቴሌፎን ግዜ ኣለና። ኣቋርጸኪ ይቕሬታ። ሄሎ። ሄሎ። ሄሎ፣ መደብ ኖሪት። ሄሎ። ኣብ መደብ ኖሪት ደዊልካ ኣለኻ። ሄሎ። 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 ሕጂ እውን ተቋሪጻ ኣላ። ኣብታ ናይ ትምህርቲ ድሕሪ እታ ኣባውፊ ኣቲና ኣቋሪጽናያ ነርና ዕላልና። እወ፣ ድሕሪኡ እቲ ገጻት ምስ ተወደአ ንዝተወሰነ እዋን ማእቶት ነርና ማለት እዩ። ኣብቲ ማእቶት፣ ኣብቲ ግንባር ዝነበረ ናይ ደጀን ማእቶት ናይ ቤት ጽሕፈታት ምስራሕ ዝተወሰነ ንጥፈታት ይካየድ ነይሩ። ብድሕሪኡ ግን 86 ኣሃዱና ማለት እዩ ሜካናይዝ፣ ኣባላቱ ኣብ ሶማል ተማሂሮም ዝመፁ ስለ ዝነበሩ፣ ትምህርቲ ክንመሃር ክኢልና ማለት እዩ። ብጋነር ክንመሃር ክኢልና፣ ብዝሰፍሐ ትምህርቲ ክንመሃር ክኢልና። ኣብቲ ግዜ እቲ ንትምህርቲ ብረት ወሪደ ማለት እዩ። 86 ዓመተ ምህረት እዩ። ከም መድፋዓጂ ረሻሽ ተማሂረ ማለት እዩ። ግዜና ኣብ ምእኻል እዩ። ክሳብ እዚ ክትገልጽለይ ዝጸናሕኪ፣ ተሳትፎ ደቂ ኣንስትዮ ተጋደልቲ ህዝባዊ ግንባር ከመይ ትገልጽዮ? ኣብዚ ሰፊሕ ኣርእስቲ ኮይኑ ዝስምዓኒ፣ ምናልባሽ ተሳትፎ ደቂ ኣንስትዮ ህዝባዊ ግንባር ብዓቕሚ ናተይ እውን ዝግለጽ ኣይኮነን። ምናልባሽ እቶም ዓበይቲ ጸሓፍቲ እዮም ዝበሃሉ ሰባት ከማን ታሪኽ ደቂ ኣንስትዮ ኤርትራ ክጽሕፉ እንደ ዝሓጽሮም ኮይኑ ይስምዓኒ። ማለትሲ እቲ ንሳተን ዝሰርሕኦ ጅግንነት፣ እቲ ንሳተን ዝሰርሕኦ ሞያ፣ እቲ ንሳተን ዝሰርሕኦ ትብዓት ክሳዕ ሕጂ እውን እየ ከስተብህለሉ ከለኹ፣ ማንም ጸሓፋይ ክትንትኖ ዝኽእል ኣይኮነን። ኣነ ግዳ ዓቕሚ ከማን የብለይን። ስለዚ ደቂ ኣንስትዮ ኤርትራስ ብዙሕ ታሪኽ እየን ሰሪሐን። ኣዴታት ይኾና። ኣብ ገድሊ ጥራሕ ክንሪኦ እንድሕር ኮይንናሲ ተጋዲለን ኣብ ምግብና ሰርሓ፣ ኣብ ኲናት ይሳተፋ፣ ይወልዳ፣ የዕብያ፣ ይዋግኣ። ስለዚ፣ እቲ ንጥፈታትስ ልዕሊ ደቂ ተባዕትዮ እውን ይሰርሕኦ ነይረን እንተበልኩሲ የጋንኖ የለኹን። ምክንያቱ ደቂ ተባዕትዮ ይዋግኡ፣ ከምአን እዮም ዝዋግኡ ማለት እዩ። ማዕረ እዩ። ይመሃሩ፣ ይነጥፉ፣ ይሰርሑ። ኣብ ርእሲ እዚ ግን ውላድ እውን ዘዕብያ ነይረን እየን። ስለዚስ ታሪኽ ናይ ደቂ ኣንስትዮ ኣብ ኲናት ዝሰርሕኦ ጅግንነት ምናልባሽ ኣብ ዝተፈላለየ መድረኻት ክግለጽ ስለ ዝጸንሐ፣ ብፍላይ ከዓ መዚ ናይ ሰሜናዊ ምብራቕ ዝነበረ ከዓ ብዙሕ ታሪኻት እውን ክግለጽ፣ እሱ ካብ ባሕሪ ብጭልፋ እዩ። ጋና እውን ኣይተተንተነን። ስለዚ፣ ቁሩብ ብቁሩብ ሰፊሕ ክገልጾ ካባይ ዝሓሸ ዝኽእል ሰብ እንተተረኽበ እምበር፣ ተራ ደቂ ኣንስትዮ ኤርትራ ብኣይ ዝግለጽ ኣይኮነን። ሰምሃር ኣይትሓዝለይ። ሕራይ፣ ዝተመደበልና ግዜ ኣኺሉ ኣሎ። ንሎሚ ዕላልና ኣብዚ ክነቋርጾ ኢና። ዕድሜና ኣኽቢርኪ ስለ ትሰሃብክና፣ ንኽትሰምዖ ኣዝዩ ባህ ዘብል ታሪኻዊ ዕላልኪ ብሽመይ ብሽም ተኸታተልቲ ናይዚ መደብን ደጊመ ከመስግነኪ ይፈቱ። ክቡራት ተኸታተልትና፣ ዝመጽእ ሰሙን ብኻልኣይ ክፋል መቐጸልታ ናይዚ ኣልዒልናዮ ዝጸናሕና ዕላል ኢና ክንራኸብ። ክሳብ ሽዑ ሰላምን ጥዕናን ዝሰፈኖ ቅንያት ክኾነልና ይምነ። ደሓን ቀንዩ። የቐንየለይ።